ሕቡእ። ቀሊል ኖርማል ኮይኑ። ያ፣ ያ። ቀሊል። ሓድሽ ነገር እውን እኮ ኣይኮነን፣ ካብ ጥንቲ ዝነበረ እዩ። ብፍላይ ኣብ ምዕራባውያን ሃገራት ኖርማል። ስፐርምኻ ይእከብ ኣሎ። እንታይ ክትገብር ኣለካ? ግብረ ሕቡእ እቶም ዓበይቲ እውን ይፈርሕዎ እዮም። ዋላ ብታሪኽ ገለ መለ ተሪእኻ ካብ ጥንቲ ብጣዕሚ እዩ ዝፈርሑ ነዚ ነገር እዚ። ካብ ሻዶና ኣውፂናዮ፣ ከምዚ ኣጋሊፅናዮ፣ ስለ ዘጋለፅናዮ ንዓና እንታይ ኮይኑ? ቀሊል ኖርማል ኮይኑ። ያ፣ ያ። ቀሊል። ንላዕሊ ከምዚታት እዩ በቃ ይሄ። ይተሓወሰካ። ምስ ተሓወሰካ ናብ ምንታይ ትኣቱ? ናብኡ። ኩሉ ሳዕ ሕጂ ኣብ ሓዳር ጠንቂ ፍትሕ እንታይ እዩ? ጉልበትኩም ንደቂ ኣንስትዮ ኣይትሃቡ። ኣብ ግብረ ሕቡእ። ኣምላኽ ኣይትዝክር፣ ገለ ይዝክር። ዛስዋይ ኢኻ ድኻም ዘይስምዓካ፣ ዛስዋይ ኢኻ ጣዕሳ ዘይስምዓካ፣ ተስተማቕሮ ኢኻ፣ ፊሊን ትገብሮ ኢኻ፣ እግዚኣብሔር ዝፈጠሮ ነገር ስለ ዝኾነ ማለት እዩ። ብግብረ ሕቡእ፣ ከምኡ ናብ ደቂ ኣንስትዮ ከባቢ 75% እዩ ዘሎ ማለት እዩ። ንሰን እውን ከምዚ ንብሎ ዘለና ሲንግል ኮይነን ዘይኮናስ ኣብ ሓዳር እናሃለዋ።